ሚኒስትር ሕርሻ ሎሚ 15 ግንቦት ሃገራዊ ዋዕላ ሓያል ጻዕሪ ንሓምላይ ወፍሪ ኣቃኒዑ ወኪል ኤሪና ዞባ ማእከል ኣብሰራት ወልደ ተኸታቲላ ተዳለወቶ ጸብጻብ ፍሮይን ፍጹም ከተቕርበያ ንጥፈታት ምግራብ ህዝባውን ባህላውን ሰረት ምእንቲ ክህሎ ኩሎም በዓላትን ፍጻሜታትን ብምትካል ኣግራብ ክስነዩ ሚኒስትር ሕርሻ ብምኽንያት 15 ግንቦት ሃገራዊ መዓልቲ ምግራብ ኣብ ዘቃንዑ ሃገራዊ ዋዕላ ሓያል ጻዕሪ ንሓምላይ ወፍሪ ዘኻኺሮም ዕላማቲ ብምውሃድ ሚኒስትር ሕርሻን በዓል መዚ ኣግራብን እንስሳ ዘገዳምን ዝተኣንገደን ላዕለዎ ሰበስልጣን መንግስትን ግንባርን መራሕቲ ሃይማኖት ወከልቲ ጨናፍር ሚኒስትር ሕርሻ ኣብ ዞባታትን ዕዱማትን ዝተሳተፉን ዋዕላ ብዛዕባ ሽፋን ኤርትራ ብሓፈሻ ብዛዕባ አግራብን እንስሳ ዘገዳምን ድማ ብፍላይ ብምዝታይ ዝስነሉ ባይታ ንምጥጣሕ ዝሕግዝ ብንጡር ናይ ሰሌዳ ግዜ ንጡር መቆጻጸሪ ኣገባብን ኣብ ግብሪ ዝውዕል ዕቱብ መደብ ስራሕ ምስኣል ከም ዝኾነ ተገሊጹ ሚኒስትር ሕርሻ ተዋረፋይ ነበርህ ዘስምዖ ቃል ሽፋን ሃገርና ካብ ግዜ ናብ ግዜ እናተቐንጠጠ ናብ ዘሰክፍ ደረጃ መብጽሑ እንተኾነ ግን ሙሉእ ህዝቢ ዝሳተፎን ናብ ባህሊ ዝቕየርን ዝተዋሃደን ሓያልን ጻዕሪ ምዝካየድ ናብ ንቡር ንምምላስ ከም ዝካል ብዝርዝር ኣረድዮም ልዕሊ 9 ዓመታዊት ካብ ጠለብ ጻዕት ሃገርና ብዕንጨይቲ ዝምርኮስ ክሳብ ዝኾነ ገረብን ጨናፍርን ኣይትቆሮጽ ምባል ዝካል ከም ዘይኮነ ዘመልከተ ሚኒስትር ኣረፋይነ ዝተማሓየሸ እቶን ኣብ መላእ ሃገር ክሳብ ዝዝርጋሕ ተጠቃምነት ዕንጨይቲ ንዝምልከቶም መምሕዳራትን ኣካላት ሚኒስትር ሕርሻን ብምውካስ ክኸውን ብምዝኽኻር ነቲ ዝርካቡ ምንጭ ጻዕትና ብውሕልልን ቆጣብን ኣገባብ ምእንቲ ክንጥቀመሉ ዝምልከተን ሚኒስትርታት ምስ መምሕዳራት ተሓባቢረን ክሰርሓሉ ተሓሳሲቦም ኣብ ዓውዲ ምግራብ እነድማዓሎም ቦታታትን ኣገባባትን ምሕራይን ምኽታልን ኣዝዩ ኣገዳሲ እዩ ዝበለ ሚኒስትር ኣረፋይነ ብምስራት ሕዛእቲ መበቀላዊ ኣግራብ ኣብ ሓፂር ግዜ ናብ ንቡር ምምላስ ስለ ዝሕግዝ ዝያዳ ናብኡ ምትኳር ከም ዘድሊ ኣብ ዝተመርጸ ቦታታት ከተርታትን ዛላታትን ምስራሕ እውን ንሕዛእቲ ዝድርዕ ብምዃኑ ግምት ክወሃቡ ከም ዝግባእ ኣስሚሩሎም ኣብቱ ዋዕላ ብርሰት ኣግራብን እንስሳ ዘገዳምን ንምክታእ ዝተኻየደ ቁጥጥራዊ ስራሓት ኩነታት ምግራብ ብደረጃ ሃገር ኩነታት ኣግራብን እንስሳ ዘገዳምን ኣብ ዞባታትን መምሕዳራት ዘካይድኦ ዘለዋ ወፍሪ ምግራብ ከምኡውን ምግራብን እንስሳ ዘገዳምን ናብ ንቡር ንምምላስን ናብቲ ንምንዮ ክንበጽሕ ክግበር ብዛዕባ ዘለዎ ጻዕሪ መጽናዕታዊ ወረቓቕትን ጸብጻባትን ቀሪቦም ተሳተፍቲ ድማ ሰፊሕ ዘተካይዶምሉ በታ አጋጣሚ ናይ ክብሪ ዕዱማት ኣብ ቀጽሪ ኤክስፖ አግራብ ክተኽሉን ከለው ናብነታውያን ገረብትን አልማዕትን ሽልማትን ወረቐት ምስክርን ንሓምላይ ክለባት ኤርትራ ድማ ፍሉይ ሽልማት ተዓዲሎም